ኤርትራ በጣሊያን ነበር ያለችው። ምጽዋም ሆነ አሰብ የኛ አልነበረም። this is a fact። ይሄ የታሪክ ሀቅ ነው። ጂኦግራፊያዊ አቀማመጧ በህዝብ ብዛቷ እንዲሁም በታሪኳ የባህር በር ማግኘት ይገባታል ያሉት ያለ የነገሰ ያስተዳደረ ሀገር መሪ አካባቢ ገዢ ምጽዋን ተቆጣጥሮ አያውቅም። ይህንን ጉዳይ ከዳር ሆኖ መመልከት የማይቻላት ነው። ዛሬ ግን ኢትዮጵያ አዲስ ምዕራፍን ጀምራለች። ለሶስታውና እንደ ነውር ከሚቆጠረው የባህር በር ጠቂ ወጥታ ይገባኛል ብሎ የሚጠይቅ ትውልድን ፈጥራለች። ወደ በነበራት 40 ዓመት ነው ኤርትራ ከኢትዮጵያ ጋር በነበረች ጊዜ። ቴዎድሮስ፣ ዮሐንስ፣ መነሊክ፣ ሃይለ ስላሴ ሓደ ንኩሎም ትሕብር ነገር ነራ። እሶም ከዓ ኩሎም ናብ ኤርትራ ይርእዩ ነይሮም። ኩሎም ከዓ ናቶም ጥምሒ ከይረኸብዮም ታሪክ ማለት እዩ። ከገብሮም ዝብል ሓያል እንተመፀ ግብርኻ ተቐበል እዮም ዝብልዎ እምበሪ እዚ ቦታ እዚ ናትካ እዩ ናህና እዩ ኢሎም ኣይመጉቱን እዮም። ነቲ ሰሜን ደቡብ ዘሎ ህዝቢ ኣተሓባቢሩ ነቲ ዝመፅእ ጸላኢ ኣይኮነን ዝመከተ ደቡብ ገጹ ይኸይዱ። ሃፀይ ዮሃንስ ንርእሱ ካብ ንባፅዕ ንሽዋ እዩ ክኸይድ ዝሓስብ እዩ። ብሃበስ ቀደስ ዝተሃንፀ ጽውጽዋይ ልሂቃን ኢትዮጵያ ብሓቀኛ ታሪኽን ምርትዖታትን ክምጎት ዘለዎ እዩ። ነቲ ዋንነትና እዩ ዝብልዎ ዘለዉ ገማግም ቀይሕ ባሕሪ ብሰነድ ብግዜ ብታሪኽ ምፍታሹ ድማ ኣገዳሲ ይኸውን። ካብ መፋርቕ መበል 15 ክፍለ ዘመን ማለት ካብ ከባቢ 1450 ክሳብ 1952 ኤርትራ ፌደሬሽን ምስ ኢትዮጵያ ዝተቆርነትሉ እዋን ጥራይ ምስ ንርኢ ገማግም ቀይሕ ባሕሪ ንሕጂ ኤርትራ ካብ ራስ ቄሳር ክሳብ ራብሲ ቱሜራ መዓስ ብመን ይመሓደር ከም ዝነበረ ምድህሳስ ኣገዳሲ ይኸውን። ሰንሰለታዊ መግዛእቲ ባዕዳውያን ሓይልታት ሓደ ካብ ሓደ እናተቐባበሉን እናተቐያየሩን ከም ዘመሓደርዎ ኣብቲ እዋንቲ ድማ ዝኾነ ኣብ ስልጣን ዝመፀ ኢትዮጵያዊ መስፍን ይኹን ሃፀይ ዋላ እውን እቲ ወኪል ሃፀይ ዮሃንስ ኮይኑ ዝተወሰነ እዋን ንገለ ክፋል ከበሳታት ምድሪ ባሕሪ ዘመሓደር ራእሲ ኣሉላ ንገማግም ባሕሪ ኣይረገጸን ኣይመሓደረን። ባዕሎም ኢትዮጵያውያን ልሂቃን እውን ከዕምፁ ከስፋሕፍሑን ክዕልቑን እንተዘይደልዮም ነቲ ሓቂ ጽቡቕ ገይሮም ይፈልጥዎ እዮም። ታሪኽ ገማግም ቀይሕ ባሕሪ ብልክዕ ንምቕራቡ መድረኽ ብመድረኽ ብንጹር ንርአዮ። ቀዳማይ ፖርቱጋላውያን ካብ ከባቢ 1450 ካልኣይ ንግስነት ኦቶማን ማለት ቱርካውያን ካብ 1557 ክሳብ 1872 ሳልሳይ ግብፃውያን ካብ 1846 ክሳብ 1885 ራብዓይ ኢጣልያውያን ካብ 1890 ክሳብ 1941 ሓምሻይ ምምሕዳር እንግሊዝ ካብ 1941 ክሳብ 1952 ሻድሻይ ፌደሬሽን ምስ ኢትዮጵያ ካብ 1952 ክሳብ 1962 ሻብዓይ መግዛእቲ ኢትዮጵያ ካብ 1962 ክሳብ 1991 እዩ። ካብዚ ሓቀኛ ስሉ ታሪኽ ተመርኪስና መዓዝ ዘመን እዮም መሳፍንትን ሃፀያትን ኢትዮጵያ ንገማግም ቀይሕ ባሕሪ ተቖጻጺሮም ወይ ኣመሓዲሮም ዝፈልጡ ዝብል ኣገዳሲ ሕቶ ክነልዕል ግድነት እዩ። እቲ ሓቀኛን ዘይቅየርን መልሲ እምበኣር ናይ ቀደም ኣቢሲንያ ኣብ ታሪኽ ቀይሕ ባሕሪ ኣይነበረትን ኣይምልከታን እውን። ናይ ሕጂ ኢትዮጵያ ድማ ንኤርትራን ቀይሕ ባሕራን ዘመሓደረትሉ 30 ዓመታት ካብ 1962 ክሳብ 1991 ጥራዩ። ኪኖዚ ዝውሃብ መልስን ዝቕየር ታሪኽን የለን ኣኺዱ እዩ። ንሰን ድማ ብዓመፅ መግዛእቲ ብመኸተ ህዝቢ ኤርትራ ብውግእን ወረውግእን ህልቂትን ዝተዓብለለ ዓመታት ከም ዝነበራ ናይ ቀረባ ወለዶና ዘርከበሉ ዝተቓለስናሉን ታሪኽና እዩ። እቲ ንልሂቃንን ስርዓታት ኢትዮጵያን እናሻዕ ዝደክሶም ዋንነት ባሕሪ እምበኣር ካብ ሕማም ምስፍሕፋሕን ንባሕሪ ካብ ዘለዎም ምጉምጃውን ዝነቅል ደኣ እምበር
ንዋንነቶም ዝሕብር ዝኾነ ጭቡጥ መርትዖ ይኹን ታሪኽ ኣይነበሮምን የብሎምን እውን ንድሕሪት ተመሊስና ታሪኽ ምስ ንፍትሽ ኣብ መበል 16 ክፍለ ዘመን ወላ እኳ ውሕድ ዓቕሚ እንተነበሮም ፖርቱጋላውያን ንከባቢ 100 ዓመት ኣብ ቀይሕ ባሕሪ ከም ዝነበሩ ታሪኽ ይሕብር እቶም ንገማግም ቀይሕ ባሕሪ ተቖጻጺሮም ዝነበሩ ፖርቱጋላውያን ኣብቲ ካብ 1541 ክሳብ 1543 ኣሕመድ ግራኝ ንነገስታት ኣቢሲንያ ዝወረረሉ እዋን ብክሪስቶፋ ዳጋማ ዝምራሕ 400 ወተሃደራት ዝነበሮ ፖርቱጋላዊ ዓቕሚ ኣብ ጎኒ ነገስታት ኣቢሲንያ ኮይኖም ከም ዝተዋግኡን ይፍለጥ ንኣብነት ሓደ ካብቲ ዓቢ ፍጻሜ ዝበሃል እዚ ናይ 14 ወዱን ቫስኮ ዳጋማ ዝመርሖ ጉጅለ ካብ ፖርቱጋል መጺኡ በባጽዕ ገይሩ በደብረሲና ገይሩ ኣብ ድባርባ ርክብ ፈጺሙ ሽዑ መልእኽቲ ናብ በዓል ናይ ሰሮ ንግስነት ናይ መወዳእታና በዓል ለብለ ድንግል ዝበጽሐ ድሕሪኡን ኣብቲ ኩናት ናይ ኣሕመድ ግራኝ ኣጽዋር ዝሃበ ናይ ፖርቱጋል ሰራዊት ወይ ዓስከሪ ኣብዚ መስርሕ ሕጂ ኣብዚ ደቡብ ካብዚ ካብ ባሕሪ ነጋሽ ንብሎኻ ግዛኣታት ናይ ሰሮ ንግስነት ናይ ሰሎሞን ነይሩ ኣብዚ ውሽጢ ከዓ ብዙሕ ቁርቁስ ስለ ዝነበረ ቱርኪ ከዓ ብወገና ብፖርቱጋል ባጽዕ ትመጽእ ስለ ዝነበረት ማለት ሕጂ እቲ ቅድሚ ብቱርኪ ከማን ፖርቱጋላውያን እዮም ዝያዳ ኣብ ባጽዕ እግሪ ረጊጾም 1450 ከባቢ ኣብ ፍርቂ ናይ 15 ክፍለ ዘበን ፖርቱጋላውያን እዮም ቀዳሞት መጽኦም ፖርቱጋላውያን ብዓቕሚ ንእሽተይ ዓቕሚ ስለ ዝነበሮ ኣብ ድሮውን ኣብ ድኹም ዝኾነ ናይ ምንቅስቓስ ሓይሊ ስለ ዝነበሮ እቲ ዝበሃል ከዓ ወይ እቲ ሰነዳት ምርኩስ ጌርካ ክዝረብ ዝከኣል ሓደ ክርስቲያናዊ ሰርወ ንግስነት ኣሎ ኪንግ ኣሎ ተባሂሉ ሓደ ልኡኽ ናይ ንጉስ ናይ ፖርቱጋል ነዚ ዝበልክኻ ወዱን ቫስኮ ዳጋማ ዝሓዘ ጉጅለ መጺኡ ብመንገዲ ባሕሪ ነጋሽ ርክብ ተፈጺሙ እቲ ዝምድና ተፈጢሩ ማለት ድሕሪ ፖርቱጋላውያን ንገማግም ቀይሕ ባሕሪ ዝተቖጻጸሩ ቱርካውያን እዮም ብ1517 ብሱልጣን ያቡስ ሰሊም ማለት ንግስነት ኦቶማን ማለት ቱርካውያን ንገማግም ቀይሕ ባሕሪ ንስዋኪን ክቆጻጸሩ እንከለዉ ግዝኣቶም ብምስፍሕፋሕ ብ1557 ሙሉእ ብምሉእ ንገማግም ቀይሕ ባሕሪ ንምጽዋዕ ብምቁጽጻር ክሳብ 1872 ባዕሎምን ብናይባት ወከልቶምን ንከባቢ 300 ዓመታት ኣመሓደርዎ ቱርካውያን ኣብ ኤርትራ ብልክዕ ክንዛረብ ካብ 1557 እዮም ጀሚሮም ድሕሪ ልክዕ ከምቲ ኣብ ካልእ ክፋል ናይ ዓለም ዝገብርዎ ኣብ ኤርትራ ናቶም ባህሊ ልምዲ ስርዓት እዮም ክተኽሉ ፈቲኖም እዚ ጥራይ ዘይኮነ ኣብ 5 ግዜ እውን ንሙሉእ ክፋል ኤርትራ ወሪሮም ክሕዙ እውን ፈቲኖም ኣብ ክሳብ ድባርዋ ዝበጽሕሉ ካብኡ እውን ዝሓለፍሉ ግዜ እውን ነይሩ እንተኾነ ግን ኣብ መጠረሽታ ብብዙሕ ምክንያት ካብዚ ከበሳታት ኤርትራ ተዋሪዶም ንታሕቲ ኣብ ከባቢ ሎሚ ምጽዋዕ ንብሎ ሕርግጎ ንብሎ ዘለና ኣብኡ ተሪፎም ማለት እዩ ካብኡ ጥራይ እቲ ናቶም ጽልዋ ኣብኡ ተደሪቱ ከም ዝተረፈ እዚ ንብሎ ዘለና ናይ 16 ክፍለ ዘበን እዩ ብዙሕ ካብኡ እዚ ባሕሪ ምስ ናይ ግብፃውያን ጽልዋ ዝዓበየ ግብፃውያን እዮም ዝያዳ ጽልዋ ነይርዎ ኣብዚ ድሕሪኡ እዚ ዑስማናዊ ኢምራጦርያ ዑስማናዊ ሰርወ ንግስነት ምስ መጸ ከዓ እቲ ከም ዝንፈልጦ ሓደ ካብቶም ዝዓበዩ ግዝኣታት ኢምራጦርያታት ኣብ ታሪኽ ወዲ ሰብ እዩ ዓበይ ጥራሕ ዘይኮነ እውን በቃውማ ናይቲ ፖለቲካዊ ቅርጽናቱ ፍልይ ዝበለ እዩ ብትሕዝቱ ጽልዋታቱ ከዓ ከምቲ ዓንቶ ዝበልኮ ቀይሕ ባሕሪ መሰረታዊ ስትራቴጂካዊ ቦታ እዩ ንዝኾነ ዓብይ ግዝኣት ከዓ ካብ ህንዳዊ ውቅያኖስ ዝመጽእ ናይ ንግዲ መስመር ቀይሕ ባሕሪ ስለ ዝረግጽ ቀይሕ ባሕሪ ከዓ መዕርፎ ስለ ዝነበረ ግብፃውያን ከዓ ከም ዝኾነ ኢምራጦርያዊ ግዝኣት ዓቕሞም እንዳዓበየ ምስ ከደ ንቀይሕ ባሕሪ መጽኦም ኣብ ሰዋኪን መጀመርያ ዓሊሞም ካብኡ ናብ ባጽዕ መጽኦም
እዚ ከባቢ 15 ብልክዕ ዋላ 1557 ይበሃል ተሆነ እቲ ዝመጹላ አካባቢ ምስ ቱርካውያን 1550 ክሳብ 1559 ዘሎ እዚ እንታዩ እንታይ ክገብሩ እዮም መጽኦም ለካ ከም ዝኾነ ግዛኣት ሳቶም ካ ብወኪላቶም ብምስሌናታት ናቶም ገይሮም ነቲ ገማግም ባሕሪ ክቋጻጸርዎ ይፍትኑ ነይሩ ናይዚኦም ምምጻእ ዝገደፎ ለውጢ ማለት ሓድግታቱ ውሑድ እዩ ኣብቲ ፖለቲካዊ ወዳድባ ናይቲ ሕብረተሰብ ኣብ ፖለቲካዊ ምንቅስ ኣብ ቁጠባዊ ምንቅስቃስ ናይቲ ሕብረተሰብ እቲ ዝዓበየ ዝነበረ ናይ ንግዲ ምንቅስቃስ እዩ እሱ ከዓ ኣብ ገማግም ባሕሪ ፍላይ ኣባጽዕ ኣብ በዓል ሕርጊጎ ካብኡ ዝሓልፍ ዓበይቲ ናይ ንግዲ ማእከላት ኣይነበረን ኣብቲ ቱርካውያን ንገማግም ቀይሕ ባሕሪ ዝተቆጻጸሩሉን ንከበሳታት ምድሪ ባሕሪ ከስፋሕፍሑን ዝሃቀኑሉ ሞት ነገስታት ምድሪ ባሕሪ ብወገኖም ሓይሎም ከደልድሉን ተቃውሞታት ከርእዩን ዝጀመረሉ መድረኽ ከም ዝነበረ ታሪክ ይምህረና ኣብ 14 ኣብ መንጎ 14 15 ክፍለ ዘበን ኤርትራ ኣብ ኤርትራ ካልእ ምዕባለታት ይተራእዩ ብዙሕ ናታ ወይ ከዓ ንግስነታት ወይ ሎካል ኣውቶሪቲስ ዝመጽኡሉ ኤርትራ ፍንሕንሕ ክትብል ዝጀመረትሉ ማሕበረሰብ ኤርትራ ብፍላይ ኣብ ዝከበሳ ዘሎ ጥንክር ዝወጸሉ ግዜ እዩ ወይ ከዓ ጥንክር ኢሉስ ኣለና ዝበለሉ ግዜ እዩ ድሕሪ ቱርካውያን ምስ ዝነበሮም ሓይሊ ንገማግም ቀይሕ ባሕሪ ዝተቆጻጸሩን ዝያዳ ጽልዋ ዝሕደሩን ግብፃውያን እዮም ነዚ ቦታ እዚ ድማ ካብ 1846 ክሳብ 1885 ከም ዝተቆጻጸርዎ ታሪክ ይሕብር ግብፃውያን ኣገማግም ቀይሕ ባሕሪ ከይተሓጽሩ ንመላእ ናይ ሕጂ ኢትዮጵያ ንምቁጽጻር ጥሙሕ ከም ዝነበሮምን ካብ ገማግም ቀይሕ ባሕሪ ተበጊሶም ክሳብ ምድሪ ባሕሪ ናይ ሕጂ ከበሳታት ኤርትራ በጺሖም ከም ዝነበሩን እንተኾነ ብባሕሪ ነገስታትን መሳፍንቲ ኣቢሲንያን ብዘጋጥሞም ተቃውሞ ተሳዒሮም ንገማግም ባሕሪ ተመሊሶም ኣብኡ ተሓጺሮም ሰፉ እቲ ድሕሪ ቱርካውያን ዝመጽት ዑስማናዊ ኢምፕራጦርያ እንዳደኸመ ስለ ዝኸደ ግብፃውያን ከዓ ነቲ ሃጓፍ መሊኦም ምክንያቱ ብመንገዲ ሱዳን ጽልዋታት ስለ ዝነበሮም ግብፃውያን ናብዚ ምስ መጹ ከዓ ነቲ ናይ ቱርካውያን ቅርጺ ኣወዳድባ ብዙሕ ኣይቀይርዎን እኮ ንሳቶም ነቲ ቅርጺ ዳርጋ ከም ዘለዎ ዓቂቦም እዮም ነቲ ጽልዋታቶም ቀጺሎም ግብፅን እዚ ዑስማናዊ ንግስነትን ፍልይ የብሉን እሶም ግብፃውያን ካብ ዑስማናዊ ወይ ከዓ ተርክ ወይ ከዓ ቱርካውያን እዮም ወሲዶሞ መጀመርታ ከም ሊስ ዓይነት እዮም ወሲዶሞ እዚ ከዓ ካብ 1846 ክሳብ 49 እዩ ከይዱ መጀመርታ ነዚ ግብፃውያን ነዚ ክጅምሩን ከለዉ ካብ መሐመድ አሊ ዝግሬድ ኢና ንብሎ ንሕና ጥምሑ ነይርዎ ክልቲኦም ግብፃውያንን ዮሃንስ ራብዓይን ኣበይ ይራኸቡ ኣብ ኤርትራ እዮም ዝራኸቡ ክልቲኦም ኤርትራ ናቶም ናይ ውግእ ማእከል እዮም ገይሮማ ምክንያቱ ዮሃንስ ራብዓይ ንቀይሕ ባሕሪ ናይ ምሓዝ ምክንያቱ ቀይሕ ባሕሪ ምሓዝ ማለት ወይ ከዓ ኣብ ደገ ቀይሕ ባሕሪ ምሓዝ ማለት ኩሉ ምርካብ ገይሩ ስለ ዝቆጽር ወይ ከዓ ድሕነት ናይዚ ናቱ ስልጣነ ይሓዝበ ስለ ዝነበረ ግብፃውያን በጎኖም ኦልሬዲ ኣብኡ ነይሮም እዮም ንዑ ጥራይ ዘይኮነስ ክሳብ ንኢትዮጵያ ሙሉእ እውን ናይ ምቁፅጻር ጥምሑ ነይርዎም ሕጂ እዚ ግጭት ዘጋጠሞ ዘምፅኦ ከዓ ልክዕ ኣብ 1875 ኣብ 1876 ኣብ ጉርዓን ኣብ ጉንተት ማለት ክልተ ዝኸፍአ ውግኣት የካይዱ ኣብዚ ክልቲኡ ዮሃንስ ራብዓይ ይስዕሮም ካብዚ ስዕረት ተማሂሮም ግብፃውያን ተኺሎም ናብ ምዕራባዊ ምብራቃዊ ቆላ ጠጠው ይብል ማለት እዩ ከምቲ ኣብ ላዕሊ ዝጠቐስናዮ ምስ ምስፍሕፋሕ ባዕዳውያን ሓይልታት ኣብ ገማግም ቀይሕ ባሕሪ ምድሪ ባሕሪ ዘመሓድሩ ዝነበሩ ባሕሪ ነገስታት እውን ሓይሎም ከጠናኽሩ ዝጀመረሉ መድረኽ ከም ዝነበረ ቱርካውያንን ግብፃውያንን በብዘመኖም ካብ ገማግም ባሕሪ ወፂኦም ግዝኣቶም ከስፋሕፍሑ ኣብ ዝፍትንሉ ዝነበሩ ህሞት ባሕሪ ነገስታት ምድሪ ባሕሪ ምስ መሳፍንቲ ትግራይ ሓቢሮም ልዑል ተቃውሞ ይገብሩ ከም ዝነበሩ ምዝካር ኣገዳሲ ክፋል ታሪክ ናይቲ እዋን እዩ እንተኾነ ኢትዮጵያውያን ጸሓፍቲ ታሪክ
ኣብቲ ኣንጻር ምስሕፋሕ ግብፃውያን ዝተኻየደ ኩናት ጉንደትን ጉራዕን ንወሳኒ ኣበርክቶን ተራን ባሕሪ ነገስታት ኤርትራ ብፍጹም ኣይጠቕሱን ከልዕልዎን ክምስክሩሉን እውን ኣይደልዩን። ባሕሪ ነገስታት ናይ ኤርትራ ብፍላይ ኣብ ግዜ ናይ ግብፃውያን እቲ ምትእትታው ይኹንኒ ነይሮም ናቶም ብገዛእ ነፍሶም ክመሓደሩ ዝደልዩሉ ኣንፈት እዩ። ምክንያቱ ግብፃውያን ንላዕሊ ንከበሳታት ክድይቡ ከለዉ ምስ መሳፍንቲ ትግራይ ኮይኖም ኣብ ጉንደት ጉራዕን ዝመልስዎ ናይ ኤርትራውያን ብፍላይ ከዓ ራስ ወልደ ሚካኤል ሰለሞን ዝገበሮ ክንርስዕ የብልናን። ራስ ወልደ ሚካኤል ሰለሞን ኣብዚ ግዜ እዚ ካብቶም ክምህ ዘይበል ናይ መሳፍንቲ ናይ ኤርትራ ኣብ ከበሳታት ኤርትራ ናቱ ጽልዋ እውን ኣብ ከበሳታት ደረጃ ይኮነ ክሳብ ሓልሓል በጎስ እውን ይኸይድ ከም ዝነበረ እውን ብዙሕ ኣንፈታት ኣሎ ወይ ከዓ ጽሑፋት ኣሎ። ገማግም ቀይሕ ባሕሪ ስግር ባሕሪ ካብ ዝመፁ ተኸታተልቲ ወረርቲ ዓሪፉ ይፈልጥን ሓደ ካብቲ ሓደ እናተቐባበሉ ካብ 15 ክሳብ 20 ክፍለ ዘመን ገዚኦሞን ኣመሓዲሮሞን ድሕሪ ግብፃውያን ገማግም ቀይሕ ባሕሪ ዝተቆጻጸረን ዝገዝአን ድማ ኢጣልያዊ ሓይሊ እዩ። ኢጣልያውያን ንገማግም ቀይሕ ባሕሪ ብሓደ እዋንን በገዚፍ ሓይልን ኣይኮኑን ዝተቆጻጸርዎ ብዘገምታን ካብ ግዜ ናብ ግዜ ካብ ቦታ ናብ ቦታ እናስፋሕፍሑን እናገበቱን እዮም መጺኦም። ኢጣልያውያን ኣብ ገማግም ቀይሕ ባሕሪ ዝተቐላቀልዎን ኣብ ቀርኒ ኣፍሪቃ ናይ መጀመርታ መግዛእታዊ እግሮም ዘንበሩሉን ብስም ሚስዮናውያን ልኡኻት ኮይኑ ገናት ቦታ ኣብ ትሕቲ ምሉእ ምምሕዳር ግብፂ ዝነበረሉ 1837 ይጅምር። ዋላ ኣብቲ ናይ ማጻጻኣ ናይ ጣልያን እውን ድሒሩ ዝመፀ ይፍቲ መግዛእቲ ኣቐዲሙ ኣብዚ ከባቢ እኮ እንግሊዝ ጽልዋታት ነይርዎ እዩ። እንግሊዝ ካብ ምዕራብ ኣፍሪቃ ክሳብ ጫፍ ምብራቅ ኣፍሪቃ ዝርጋሕ ክሳብ ሱዳን ካብ ሱዳን ከዓ ክሳብ እዚ ብፍላይ እዚ ናይ ዓደን በርበራ እዚ ጅቡቲ ኦቦክ ዝበሃል ዝነበረ ወደብ ኣብታት ጽልዋ ነይርዎ። ሕጂ ዝገማግም እዚ ቁሩብ ካብቲ ጽልዋታት ኣታዊ ወጻኢ ናይ ፈረንሳን ናይ እንግሊዝን ጽልዋታት እዩ ነይሩ። ኣብ መንጎ እዚ ፈረንሳን እንግሊዝን ዝነበረ ክርክር ዝመዝመዞ ጣልያን እንታይ እዩ እንግሊዝ እውን ኣብቲ ስነኣምሮ ናይ እንግሊዝ መግዛእቲ ሓደ ጣልያን ድሒሩ ናፍቲ ናይ ቅልስ ናብቲ ጥምጥም ናይ መግዛእቲ ኣትዩ ምስ መጻ ከዓ ሓይሉ ድሩት ስለ ዝኾነ ኣቐዲሙ ኣብዚ ከባቢታት እዞም ሚስዮናውያን ነይሮም። ብፍላይ ሕጂ ጁሴፔ ሳፒየቶሲ 1869 ኣይኮነን ቀዳማይ እግሩ መጺ ኣቐዲሙ ናይ ነዊሕ ዓመታት ተመክሮታት ነይርዎ ኣብዚ ዞባ። ስለዚ ክመጽእ ከሎ ዳርጋ ነዚ ቦታ ብጂኦግራፊ ደረጃ ኣጽኒዕዎ እዩ ነይሩ። እዚ ቦታ እዚ ናቱ ጥቕሚ ወይ ከዓ ናቱ ናይ ጂኦስትራቴጂክ ኢምፖርታንስ ብፍላይ ተሓምረጎ እዩ ቀፂሉ ማለት እዩ። ልዕሊ ዝኾነ እዋን ግን እዚ ዘለናዮ ከባቢ ከም ሓደ ሰንተር ኦፍ ግራቪቲ ብሎ ብእንግሊሽ ዝኾነሉ ካብ 1869 እዩ። እዚ ከዓ ስዊዝ ካናል ወይ ከዓ መትረብ ስዊዝ ምስተኸፍተ ማለት እዩ ወይ ምስተሰርሐ ማለት እዩ ብክልተ ኩባንያ ናይ እንግሊዝን ናይ ፍራንሳን ማለት እዩ። እዚ ስለምንታይ እዚ ምስተኸዋዕተ እዚ መንገዲ ናይ ቀይሕ ባሕሪ ሕፅር ዝበለ ኮይኑ ንኣውሮጳ ንኤዥያ ንኣፍሪቃ ብሓፂር ቅድሚኡ በኣትላንቲካዊ ውቅያኖስ ዝሓልፉ ዝነበሩ ብሕፅር ዝበለ ኣማኢት ኣሽዓት ኪሎሜትራት ሕፂሮም ብግብፂ ገይሮም በዚ ንሕና ዘለናዮ ባብኤን መንደብ ገይሮም ትኺሎም ናብ ዝደለይዎ ይኸዱ ስለ ዝነበሩ ሕጂ ካብዚ ዝተላዕለ ኣብዚ ግዜ እዚ ኩሎም ኣውሮጳውያን ሃገራት ናብዚ ከባቢ ዓይነን ከውጥቃ ደልየን ማለት እዩ። ስለዚ ከዓ ብምልአን ፍራንስ ዓዲ እንግሊዝ ጣልያን ነዚ ከባቢ ዳርጋ ክውኻዝ ዝጀመራሉ ግዜ ማለት እዩ። ኢጣልያውያን ሚስዮናውያን ልኡኻት ኣብ ዝተፈላለየ ከባቢታት ናይ ሕጂ ኤርትራ ደቂቕ መጽናዕቲ ድሕሪ ምክያድ መርገጽ እግሪ ዝኾኖም ቦታ ንኽረኽቡ ብሽም ሩባቲኖ ዝተባህለ ትካል ሩባቲኖ ሺፒንግ ካምፓኒ ብ1868 ኣብ ዓሰብ መሬት ዓደጉ።
ንናይቲ እዋን ፍጻሜ ኣቶ ዝምህረት ዮሃንስ ኢጣልያዊ መግዛእቲ ኣብ ኤርትራ ኣብ ትሕቲ ብል መጽሓፉ ኣብ ገጽ 14 ብኸምዚ ዝስዕብ ኣስፊርዎ ይርከብ። ብልክዕ 15 ታሕሳስ 1869 ነይሩ። ኣብዚ መዓልቲ እዚ ሓደ ጁዜፔ ሳፔቶ ዝበሃል ኢጣልያዊ ሚስዮናዊ ካብ ክልተ ኣሕዋት ናይ ቀቢላ ዓዲ ሸኻት መራሕቲ ስልጣን ሓሰንን ስልጣን ኢብራሂምን ሮባቲኖ ናይ እትበሃል ኢጣልያዊት ኩባንያ ባቡራት ባሕሪ መዕረፊ ክኸውን ብዝብል ምኽንያት ብ6,000 ባጤራ ማርያ ተሬዛ መሬት ዓደገ። እዚ ተራ ንግዳዊ ፍጻሜ እዚ ኸዓ ንኢጣልያዊ መግዛእቲ ናይ ፈለማ ስጉምቲ ኣብ ገማግም ቀይሕ ባሕሪ ኣመልከተ። ኣብ ገጽ 18 ድማ ብመጋቢት 1882 ልክዕ ድሕሪ 12 ዓመታት ነቲ ቀዳማይ ፍጻሜ ማለት ምዕዳግ መሬት ኣብ ዓሰብ ማለት እዩ መንግስቲ ኢጣልያ ንዓሰብ ካብ ኩባንያ ሩባቲኖ ክርከባ ወሰነ። ነታ ኩባንያ ድማ 417,000 ሊረ ክኸፍላ ተሰማምዐ። ባይቶ ኢጣልያ ነዚ ስምምዕ እዚ ብ5 ሐምሌ 1882 ኣጽድቐ። ኣብቲ መዓልቲ ኸዓ ብባይቶ ኢጣልያ ግዛኣት ዓሰብ ድቂ ናይታ ዝሰፍሐትን ኣብ ውሽጢ ዶባታ ብዙሓት ብሄራት ዝሓቆፈትን ኢጣልያዊት ግዝእቲ ኤርትራ ኮነት። ኢጣልያውያን ነቲ መሬት ካብ ሱልጣናት ተወላዶት ከባቢዮም ዝዓደግዎ መስርሕ ምዕዳግን ምሻጥን ድማ ኣብ መንጎ ኢጣልያውያንን ደቀባት ዓሰብን ተኻይዱ። ኣብቲ መስርሕ ካልእ ዝጥቀስ ኣካል የለን ብዘይካቶም ንገማግም ቀይሕ ባሕሪ ዘመሓድሩ ዝነበሩን ከም ዋንነቶም ዝሓስብዎን ግብፃውያን ብ27 መጋቢት 1870 ነቲ ኣብ ካይሮ ዝነበረ ኢጣልያዊ ቆንስል ኢጣልያ ንመሬት ግብፂ ወሪራ ብምባል ወቀስኦም ዘቕረቡ። ኣብዚ ዛንታ ኣቢሲንያን ባሕርን ኣቢሲንያን ዓሰብን መሳፍንትን ሃፀያትን ዓሰብን ዝብል ታሪኽ የለን፣ ስመሙን ብፍጹም የለን። ካብ 1885 ክሳብ 1868 ኣብ ኣቢሲንያ ነጊሱ ዝነበረ ሃፀይ ቴድሮስ ንግስነቱ ዘብቅዓሉ ኣብቲ መድረኽቲ ነይሩ። 4 ዓመታት ድሕሪ ፍጻሜ ብ1872 ስልጣን ናብ ሃፀይ ዮሃንስ ሰገረ። እዞም ክልተ ኣቢሲንያውያን ሃፀያት ኣብ ዘመኖም ኣካል ውሽጣዊ ፍሕፍሐ ጎይቶት ኩናት ኣቢሲንያን ኣብ ትሕቲ ልዑል ግዳማዊ ጽቕጥን እዮም ዝነበሩ። ውድድር ስልጣን መሳፍንቲ ኣቢሲንያ ምስፋሕ ግብፅን ቱርክን ወራራት ማህድን ዝኣመሰለ ጸቕጢ። እዞም ሃፀያት ነቲ ኣብ ትሕቲ ግዝኣት ግብፃውያንን ኤውሮጳውያንን ዝነበረ ገማግም ቀይሕ ባሕሪ ከም መሓድሩ ይኹን ክውንኑ ሓሳብን ዓቕምን ኣይነበሮምን። ኣብ ጽውጽዋይ ልሂቃን ኢትዮጵያ ምስ ንምለስ ዓሰብ ንበይና ካብ ካርታ ኤርትራ ነጺሎም ካብ ጥንቲ ኣካል ኢትዮጵያ ዝብል ትረኻ ካበይ ዝነቐለን ብየናይ መርትዖን ኮን ይኸውን። ካብ ዘመነ መሳፍንቲ ንጀምር። ኣብ ዝኻ ካብ 1755 ክሳብ 1855 ኣብ ግዜ እዚ ኢትዮጵያ ኣብ ጸሊም ታሪኽ ወይ ከዓ ኣብ ጸሊም ግዜ እያ ነይራ። ምክንያቱ ዝኾነ ይኹን ማዕከላዊ መንግስቲ ኣይነበረን። ሃይማኖታዊ ኩርፍስ ነይሩ። እዚ ናይ ውግእ ጎይቶ ዝዓብልሎ ታሪኽ ከም ዝነበረ እውን ይገልጸና። ሕጂ ኣብ ዓሰብ ምስ መፁ ኣብ ከባቢ ዓሰብ ምስ ኣተው ንደቡብ ገጾም ክኸዱ ይክእሉ ምክንያቱ ናይ ፈረንሳ ጽልዋ ኣሎ። እንግሊዝ እንታይ እዩ ሓሳብ ከም ስትራቴጂ ዝወሰዶ እንድሕር እዚ ዞባ ነፃ ገዲፈዮ ፈረንሳ ክትቆጻጸር ሕጂ ፈረንሳ እንድሕር ተቆጻጺራ ተኻ መቃናቅንቲ እዮም ብሓይሊ ደረጃ ኣክንዲ ንዓ ንህባ ንጥልያን ሰቂሉ ርዩ ንጥልያን ከዓ ንሰሜን መጽዮም ማለት እዩ። ካብ ዓሰብ መጀመርያ ዝገበሩ ኸ ምስ ሱልጣን ናይቲ ኣከባቢ ዝነበረ ውዕል ፈጺሞም ሕጂ ዓሰብ ኣብዚ ህሞት እዚ እንታይ ይጽልዋ ነይሩ እንተይልካኒ ኣነ ካብ ደቡብ ዝመጽእ ካብቲ ህዝቢ ናይ ስልጣኔ ናይ ህዝቢ ዓፋር ዝወፅእ ጽልዋ ንዕኡ ዝከራኸር ጽልዋ ይነበረ። ዓሰብ በቶም ደቂ ዓዲ ኣትመሓደር ነይራ። ከተማ እውን ኣይነበረትን ሽዑ። ዝኾነ ኮይኑ ግን ኣብኡ ደቀባት ነይሮም። ምስኦም እዮም ውዕል ገይሮም ጫፍ ቦታ ሃቡና መራኽብና
ማይ ዝቐድሕሉ ንኔው ምብራቕ ንሓልፈሉ መገዲ ብኡ ስለ ዝኾነ ኣብኡ ሃቡና ኢሎም ምስቶም ደቀባት እዮም ተዋዓዕ ኢሎም ነቶም ደቀባት ኣብ ገሊኡ ጽሑፋት ይጥቀሱ እዮም መን ከም ዝበሃሉ ሕጂ ብቃልየ ይዝክሮምን ግን ደቀባት ዳዕዮም መንበሪ ካብ በዓል ኣሉላ ተሾሙ ወይ ካብ ካልእ ዝመፁ ይኮኑ ሓቀኛ ታሪኽ ዓሰብን ዋንነትን ከምዚ ኣብ ላዕሊ ዝተገልጸ እዩ ሊቃን ኢትዮጵያ ዓሰብ ኣካል ኢትዮጵያ ከም ዝነበረት ዘቕርብዎ ዘለዎ ሞጉት መሰረት ኣልቦ ታሪኽ እዩ ዓሰብ ኣብ ትሕቲ መሳፍንቲ ኣቢሲንያ ከም ዘይነበረት ዝሕብር ጭቡጥ መርትዖ ድማ እቲ ብ26 መጋቢት 1888 ሃፀይ ዮሃንስ ናብ ኢጣልያዊ ጀነራል ዲሳን ማርሳኖ ዝጸሓፎ ናይ ልማኖ ደብዳቤ ኣብ ተባእቱ ዘመረት ዮሃንስ ኢጣልያዊ መግዛእቲ ኣብ ኤርትራ ገጽ 59 ሰፊሩ ዘሎ ንርአ ናብ ዝኸበረ ጀነራል ዲሳን ማርሳኖ ቅድሚ ሕጂ ምስ ኡምቤርቶ ንጉስ ኢጣልያ ናይ ዓርክነት መልእኽቲ ንጸሓፍ ነርና ምስ ኣመሓዳሪ ብራንኪ ኸኣ ብዛዕባ ብዓሰብ ክትከፍቱልና ዘለኩም መተንፈሲ ተዘራሪብና ናተይ ትምኒት ኣነ ንስኻትኩምን ኣንጻርቶም ኣረሜናውያን ህዝብታት ብሓባር ክንዋጋእ እዩ ሓደ ኣካል እንተንኸውን ከኣ ብሓባር ምገዛእና እዮም ግዜር ሓይሊ እንተሂቡኒ ኣነ ንስኻትኩምን ብወገና ንደርቡሽ ማለት ማህዳውያን ተዋጊእና ደምሲስና ንግዝኣትና ክነስፍሕ ንኽእል ኢና ከምኡ መሓሸ ኣብዚ ጽሑፍ ሰፊሩ ከም ዘሎ ሃፀይ ዮሃንስ ኣብ ደብዳቢኡ ብዓሰብ መተንፈሲ ክትከፍቱልና ዝብል ደኣ እምበር ዓሰብ ክንውንን ክብል ኣይለመነን ኣብ ቅድም እውን ኣይነበረን እኮ ኣይነበረን ኣብዚ ታሪክ እዚ እንድሕሪና ዓሰብ ምዚ ናይ ኣቢሲንያ ርክብ ናይ በይኑ ስልጣነ ዝነበሮ ናይ በይኑ ምንቅስቃስ ዝነበረ እዩ እንታይ እዩ እቲ ርክባት ግን ከምዚ ከም ዝኾነ ናይ ጉርብትና ርክባት ኣይነበረን ኢልካ ግን ኣይትዛረብን እያ ግን መጺኻ ወሪርካ ሒስካ እሱ ከም ግዝኣት ወሲድካ ብኡ ዝኣተወ ትሕዝቶ ውሕድ እዩ ተን ዝኣተዋ ናብ ኢትዮጵያ ዝበሃላ ብጅቡቲ ዝኣተዋ ብፈረንሳ ዝመጻየን ገሊአን ብበርበራ ዝመጻየን ዝበዝሓ ገለ ክፋለን ከዓ ብባፅዕ ዝመጻየን ይትረፍ ንዋንነት ክሕትት ኣብ ታሪክ ቦታ ኣብኡስ ፈትየ ነይረ እግረይ ዕሊበሉ ነይረ እትብሎ ናይ ታሪክ ፍጻሜ እውን የለን ዝተፈላለዩ ናይ ታሪክ ሰነዳትን ጽሑፋትን ከም ዘመልክትዎ ገማግም ቀይሕ ባሕሪ ይኹን ዓሰብ ኣብ ጽልዋን ምሕደራንቶም ካብ ስግር ባሕሪ ዝመፁ ኤውሮጳውያን ብፍላይ ድማ እንግሊዝን ፈረንሳን ድሒሩ ድማ ኢጣልያውያን እዩ ዝነበረ ኻጽያትን ነጋውስን ኣቢሲንያ እቲ ታሪክ ኣይምልከቶምን ኣብቲ ዛንታውን ኣይነበሩን ጥልያን ክመጽእ ከሎ እቲ ገማግም ባሕሪ ከም ዝብለካ ኣታዊ ወጻኢ ጽልዋ ኣብ እንግሊዝን ፈረንሳን እዩ ነይሩ ምክንያቱ ኣብዚ ቀይሕ ባሕሪ ዓብላሊ ሓይሊ ዝነበረን ፈረንሳን ግን በቲ እዋንቲ ክንሓስብ ከኣለና ኣብቲ እዋንቲ እቶም ሓይልታት እቲኣቶም ዝነበሮም ሓይሊ ዋላውካ ኣብ መቐን ናይቲ ግዜን ናይቲ እዋን ሓይልታትን እቲኻ ክረኣዩ ዓበይቲ እንተኾኑ ግን ክሳብ ክንድቲ ነቲ ኩሉ ጽልዋታት ነቲ ኩሉ ገማግም ተቋጻጺሮም ሓይሎም ዘረጋግጽሉ ጽልውኦም ዘረጋግጹ ሓይሊ ነይርዎም ኢልካ ክትዛረባ ኣይትኽእልን እያ ኣብቲ ኤውሮጳውያን ነገማግም ቀይሕ ባሕርን ህንዳዊ ውቅያኖስን ዝሻመውሉ ዝነበሩ ህሞት ሃጽያትን መሳፍንትን ናይ ሕጂ ኢትዮጵያ ሃፄ ቴዎድሮስ ጀመሮ ዮሃንስን ምኒልክን ዝቐጸልዎ ነታ ጥርናፈ ዘይነበራ ዝተነጻጸለ ግዛኣታት ዘመሓድሩ ዝነበሩ መሳፍንቲ ብኹናት እናደምሰሱ ኢትዮጵያዊት ኢምፐራጦርያ ከቆሙ ስልጣኖም ከደልድሉ ግዛኣቶም ከስፋሕፍሑ ንጉሰ ነገሥት ዘኢትዮጵያ ክስየሙን ኣብ ውድድር ምትፍናንን ነበሩ ንሰሜን ከቋሙቱ ይኹን ንገማግም ቀይሕ ባሕሪ ክቆጻጽሩን ከመሓድሩን ኣብ እብሮኦም ኣይነበረን ኣብዚ ሕጂ ኤርትራ ተባሂላ ጽዋዕ ዘላ ሃገር ናይቶም በብእብረት ዝገዝኡ ባዕዳውያን ባህላዊ ጽልዋታት ቋንቋን እምነትን መግዛእታዊ ሓድግታትን ክሳብ ሕጂ ዘሎ እዩ ኣብ ናይ ሕጂ ደቡባውን ሰሜናውን ቀይሕ ባሕሪ ኣብ ካልኦት ከባቢታት ኤርትራን ዘሎ ቅዲ ህንጻ ኣብ ዝተፈላለየ ቦታታት ዝርከብ ዓበይቲ መሳጊድን መቓብራትን ድማ ገለ ካብቲ መግዛእታዊ ሓድግታት ቱርካውያን ግብፃውያንን ኢጣልያውያንን እንግሊዛውያንን ከም ኣብነት ክጥቀስ ይከኣል ናይዞም
ገማግም ባሕሪ ናትናይ ነይሩ ዝብሉ ዘለዉ ጎረባብትና ብዘይካቲ ብጉልባብ ፌደሬሽን ዝተኻየደ ጎበጣን ን30 ዓመታት ዘካይድዎ ኩናትን ነቲ ካብ ጥንቲ ዋንነትናይ ነይሩ ዝብልዎ ባሕሪ ከም ዝበጽሑን ዘመሓደሩን ዝሕብር ንታሪኽ ዝኸውን ቅንጣብ ኣሰር ይኹን ሓድግታት የልቦን። نحر مزح زوب لغوتو